ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም ክቡራት ተኸታተልቲ ሲነማ ሰመረ፣ ሎሚ እውን ዛዕባና ዛዕባ ጥበብ እዩ ክኸውን። ብናይ ብዙሓት ሰዓብቲ ናይ ቻነል ጠለብ ኣማኑኤል በርሀ እንደገና ሎሚ ናብ እዚ ዕላል መፂኡ፣ ፍቓደኛ ኮይኑ መፂኡ ኣሎ። ዛዕባና ኣብ ስነ ጥበብን ከባቢኡን እዩ ክኸውን፣ ብሕልፊ ንመንእሰያት ክሕግዝ እዩ ዝበልናዮ ጥበባዊ ጉዳይን ከነልዕል ኢና። ኣማኑኤል፣ ፍቓደኛ ኮይንካ ብምምጻእኻ ከነመስግነካ። እንኳዕ ብደሓን ተራኸብና። ናብ ሕቶታትና ክንሰግር። ኤማ፣ ውሑዳት ዘይኮኑ ተኸታተልቲ ኣብ ዝሓለፈ ዝገበርካዮ ቃለ መጠይቕ፣ ኣብቲ ውልቃዊ ክስታይ ሱር መሰረቱ ጽቡቅ ጌርኩም ኣየላለኹምናን እሞ፣ ሕጂ ግን ካብ መሰረቱስ ጽቡቅ ጌርኩም ኣላልዩና ይብሉ ስለ ዘለዉ፣ እስኪ ከመይ እዩ፣ ኣበይ ተወሊድካ፣ ኣተዓባብያኻ፣ ንእግረ መገድኻ ኸኣ ምስቲ ስነ ጥበባዊ ዝንባሌኻ ዘለዎ ምትእስሳር ናትካ ኣተዓባብያ ክትገልጸሎም። ሕራይ። 40 ዓመት ክኸውን ቀሪቡ ኣብ ዓዲ እየ ተወሊደ። ደቕሰብ ትበሃል ዓዲ ብዚ ካርናሽም ወከዛገር ተባሂሉ ዝግለጽ ከባቢ ማለት እዩ። ዓዲ እዩ። በቲ ኸኣ ብዓቢኡ ሰሜናዊ ባሕሪ ኣሎ። ከመይ ይመስልሲ ብሕርሻ ምዃኑ ፍሉጥ እዩ። ምናልባት ቀልጢፈ ስለ ዝወጻኹ ካብቲ ዓዲ ሓሪሰ ኣይክእልን እየ እምበር፣ ሕርሻ የተዓባብያ። ካብ ተክሌዛን ሃይስኩል ተማሂረ። ካብኡ መሊሰ ኔው ገጸ ከይደ፣ 97 ክሳብ 2000 ናቕፋ ቴክኒካል ስኩል ተማሂረ። ካብኡ 2000 ካምፓስ ኣትየ። ዝተዓብያ ምስ ስነ ጥበብ ኣይመስለንን። ምናልባት መዕበያ ሓወይ ኣሎ፣ መምህር ሕጂ፣ መምህር በላይ። ደስ ክብሎ ከሎ ግጥሚ ይጽሕፍ፣ ስንድዎ ገለ ነይሩ፣ የንብብ ከኣ ነይሩ። ቁሩብ ዋላ ኣብቲ ትምህርቲ እውን በበይኑ ከሎ ደረጃናስ፣ ንሱ ቀዳማይ ወፂኡ፣ ኣነ ሳልሳይ ተወፂኤስ ይሓርቕ ነይረ። ኣነ ካልኣይ ክፍሊ ከለኹ እሱ ራብዓይ ተሃልዩስ ክወዳደር ግን ይደሊ ነይረ ምስኡ። ዘንበቦ መጽሓፍ ዋላ እውን ኣምሓርኛ ጽቡቅ ገይሩ ዘይርዳእኒ ከሎ ከንብቦ ይደሊ ነይረ። ጽልዋ ክትብሎ ኣይትኽእልን ኢኻ፣ ግን ይቐንእ ነይረ። ግጥሚ ክጽሕፍ ከሎ ግጥሚ ጽሕፍ ነይረ። ካልኣይ ክፍሊ ገለ ከለኹስ ይፍትን ነይረ ግጥሚ። ብናይ ሽዑ መዐቀኒ ግጥሚ እየ ዝብሎ ነይረ። 93 ኤለመንታሪ ከለኹ ኣብ ሪፈረንደም ኣብ ቅድሚ ህዝቢ ተቢዐ ሓንቲ ግጥሚ ኣንቢበ ነይረ። ድሕሪኡ ተገዲፍና፣ ዋላ ምፍታን ገዲፈ እዩ። ከመይ ነይራ እታ ግጥሚ 93 ዘንበብካያ? ግጥሚ ድያ ናይ ብሓቂ? ኣብ 93 ዘረባ ብሉ፣ እንታ ቀያሕ ኣብ ጓሓፍ ሰንዲና፣ እታ ሰማያዊት ኣብ ሳንዱቕ ነእትዋ ገለ ካልእ ኣርተ ክህልዎ ኣይክእልን እዩ። ሕራይ፣ ኣብ መዳይ ስነ ጥበብሲ፣ ሰብ ኣብ ገለ እዋን ዝልወጠሉ ከምዚ ተርኒንግ ፖይንት እንብሎ። ሕጂ ናትካ ተርኒንግ ፖይንት፣ ንኣብነት ንእሽተይ ኮይንካ ገሊኡ ብሃውሪ ክትከይድ ትጸንሕ፣ ወይ ብድሌታት ተመሪሕካ ጥራይ ክትከይድ ትጸንሕ፣ ኣንፈትካ ጽልግልግ ክብለካ ትጸንሕ እሞ ኣብ ገለ እዋን ግን በዚ ክኸይድ ኣለኒ ኢልካ ትሕዞ ክስታይ ኣሎ፣ መገዲ ኣሎ። ዳትስ ከም ተርኒንግ ፖይንት ዝብሎ። ሕጂ ኣበየናይ እዋን ኢኻ ንስኻ ኣብ ስነ ጥበብ ከምዚ ዓይነት ግዜ ኣሕሊፍካ? ወይ ኣበየናይ ግዜ ነይሩ? ምናልባት ኣብ ካምፓስ እዩ ዝኸውን። ቅድሚኡ ሲ ብፍላይ ቴክኒካል ከለኹ ብዙሕ ግጥምታት ጽሕፍ ነይረ። ኣብ ጥራዝ ዘይጽሕፎ፣ ኣብቲ ዝመሃረሉ ጥራዝ ኣብኡ እየ። ከምዚ መምህር እናመሃረ ከሎ ኣቴንሽነይ ስርቕ ኢሉ ምጽሓፍ ወይ መምህር ተደንጉዩ ዝኾነ መዕቀኒኡ ናይ ግጥሚ የገድሰካ ንሽዑ። ዳሕራይ እቶም ምሳኻ ዘለዉ ኸኣ ንዕኦም ተንብበሎም። ቤላ ይብሉኻ ኸኣ እሶም። ስለዚ ቤላይ ማለት እዩ። ኣብ ከባቢኻ ዘለዉ እንድሕር ዳ ተሓጒሶምሉ ይኣክል እቲ መዐቀኒ። ዳሕራይ ካምፓስ ምስ ኣተኹ፣ ገና ቀዳማይ ዓመት ከለኹ ዝበዝሑ ኣርቲስት እዮም ተላልየ ምስ ብዙሓት ኣርቲስት። በዓል መለስ ንጉሴ፣ ግርማይ ኣብርሃም፣ በዓል ሄኖክ። ኤኒወይስ በቲ ሞያ ከይኣተኹ ከለኹስ ግን መዋዕልቶም ኮይነ ብሻሂስ ኣትየያ እታ ስነ ጥበብ። ሽዑ ሊትረቸር እየ ከዓ ተማሂረ። በቃ ብፍላይ ዓንቀጻት ንጽሕፍ፣ ሾርት ስቶሪ ተስተማሃርካዮ ተርጒምካ ኣብ ጋዜጣ ተውፅኦ። ከምዚ ሓደ መዓልትስ እንታይ ምዃኑ እዩ፣ ሓፂር ዛንታ ድዩ ክኸውን፣ ግጥሚ ድዩ ክኸውን፣ መፅሓፍ ድዩ ክኸውን ሲ ክፅሕፍ እየ ወይ ኣርቲስትስ ክኸውን እየ መስለኒ ዝበልኩላ ኣብ ካምፓስ እየ። ዝበዝሐ ዕላልካ ሽዑ ወላ ሓንቲ ትራኸብ፣ ስነ ጥበብ ጥራይ ኢኻ ተዕልል። ግጥሚ ተዕልል፣ ተስተማቕር፣ ንሓንቲ ግጥሚ ኣምፂኻ በብናትካ ኩርናዕ ትትንትና። ከምኡ ሓፂር ዛንታ ከምዚ ዝተቖፀርና ሃየስቲ ከምኡ ዓይነት ሓንቲ ሓፂር ዛንታ እንተ ብጋዜጣ ወፅያ ወይ ብሓባር እስከ ከምዚ ትብል ናይ ክሶ ነንብባ ገለ ትበሃል ናይ በዓል ጊደ ሞፓሳ። ድሕሪ በብናትካ ትትንትና። ከምዚ ስራሕ ናይ ዝመስለና ነይሩ፣ ንሓንቲ ስራሕ ምስትምቓርሲ ግድን። እሞ ጸልዮምኻ ዶ ኾኑ እዞም መዋዕልትኻ? እወ፣ ብርግጽ። ኣብ ልክዕ ሰዓት እየ ከዓ ረኺበዮም። ኣብታ ምስቶም ኣርቲስት ተላእለ ኮላ ሽዓ እየ ከዓ ሊትረቸር ዝመሃር ዘለኹ። እታ ትምህርትን እቶም መዋዕልተይንሲ ስለ ተዋሰቡ፣ ብርግጽ። ሕራይ፣ ካብ ሰባት እዞም መተዓቢትኻ ገለ ጽልዋ ኣሕዲሮምልካ ክኾኑ ይኽእሉ እዮም። እስኪ ግን ኣብ መጻሕፍቲ፣ እዛ መጽሓፍ እዚኣስ ምሂራትኒ ኣብ ስነ ጥበብ፣ ወይ ከዓ እዘን መጽሓፍቲ እዚአን ምሂረናን እየን ትብለን ኣብ መዳይ ስነ ጥበብ ገለ ክትጠቕሰለይ ትኽኢልካ? ብዓብዪ ሕጂ ሊትረቸር ስለ ዝኾነ እቲ ትምህርትስ፣ እቲ ትምህርቲ ብዓብዪ ኣለካ። ብዙሓት መጽሓፍቲ ኣብኡ ደጋጊመ ዘንብባ ዝነበርኩ ግን 700-800 ገጽ ዘለዋ ዳርጋ ብዛዕባ ኩሉ ትገልጽ His Guide to Literature ትብል ኣላ። ፔትሪ ኣለኡ፣ ክሪቲሲዝም ኣሎ፣ ሾርት ስቶሪ ኣሎ፣ ኖቨል፣ ኖቬላ፣ ብዛዕባ ኩሉ ስነ ጽሑፍ እያ ተብል። ደጋጊመ የንብባ ነይረ ንዓ። ዘይርሳዕ ማለት እዩ፣ ዘይርሳዕ መጽሓፍ። ኦኬ። ንሳስ ዝዓበየ ጽልዋስ ክህልዋ ይኽእል። ኦኬ። ካብ ናይ ተዓዘብቲ ሕቶታት፣ ኣብ ጋዜጣ ብዙሕ ጽሑፋት ጽሒፍካ ኢኻ። ኣብ ብዙሓት ዓምድታት እውን ብቐዳማይ ከም ዝገበርካዮ ቃለ መጠይቕ ማለት እዩ። ሕጂ፣ ሓደ እንታይ ኢሉ ሓቲቱካ ኣሎ፣ ይቕረታ ሽሙ ብዘይምሓዝና፣ ኣብ ጋዜጣ ትጽሕፎም ጽሑፋት ኣበይ ኮይንካ ትጽሕፎም ነይርካ? ኣበይ ኮይንካ ትጽሕፎም ነይርካ? መጀመርታ ፍሪላንሰር ከለና፣ 2003-2004 ገለ ብኢደይ ይጽሕፍ ስለ ዝነበርኩ፣ ኣብ ዝኾነ፣ ወላ ኣብ ገዛ፣ ወላ ኣብ እንዳ ሻሂ፣ ወላ ኣብ ክላስ፣ ዝመርጾ ክስታይ ኣይነበረኒ። ዳሕራይ ግን በቃ ሓንቲ ኩርናዕ ኣላትካ፣ ምጽእ ኢለ ኮምፒውተር ምስ ሓዝኩ እየ ዝጽሕፋ፣ ተወዲአ። ክደጋግማ እውን ስለ ዘይውዕልሲ ኮምፒውተር ምስ ሓዝኩ እየ። ቅድሚኡ ግን ብኢደይ ክጽሕፍ ከለኹ ግን ኣብ ዝኾነ ኣብ ዝኾነ ይኹን ቦታ ኮይንካ ወላ ኣብ ክላስ ይጽሕፍ ነይረ። ኦኬ፣ ካልኣይቲ ሕቶ፣ ካብ ተድንቐካ ስነ ጥበባዊት መረብ እስቲፋኖስ፣ ብዓውዲ ምንታይ ኢኻ ተማሂርካ? ኦረዲ እቲ ብዓውዲ ምንታይ ከም ዝተምሃርካ ገሊጽካልና ኣለኻ። እንታይ እያ ትብል ዘላ መረብ ሕጂ? እዚ ክሪቲክ ወይ ከዓ ህየሳ ተማሂርካዮ ዲኻ ዋላስ ብልምዲ ኢኻ ትህይስ? ካልኣይ ነገር ከዓ ኣብ መንጎ ህየሳን ምዝላፍን ዘሎ ፍልልይ ከዓ ኣስፍሕ ኣቢልካ ክትገልጸለይ ኢላትካ ኣላ። እስኪ ከመይ እዩ? ኦኬ። ህየሳ ተማሂረ እየ እንዴ? እቲ ምስትምቓር ግን ነይርና እዩ ኣቐዲምናስ ከምኡ። እቶም ጀምዓስ ናይ ከምኡ እዮም። እቶም መሳቲ ሽሻይ ካብ ህየሳ ሕጂ ምስትምቓር እንድዩ። ዝበዝሐ ዝጽሕፎ ኣነ እውን ምስትምቓር እዩ። እታ ቃል ብቓሉ ተማሂርካዮ ዲኻ ግን? እወ ተማሂረ እየ። ካብ ዘለፋ እንታይ ፍልልዩ? ዘለፋን ህየሳንሲ ፍልልዩ እንታይ እዩ? ነኖ፣ ሕጂ ፍልልዩ እንታይ እዩ ዘይኮነስ ይራኸቡ ዶ? ፍልልይ ደኣ ኩሉ ነብሶም ፍሉያት፣ ወላ ሓንቲ። ይራኸቡ ዶ ግን? ምናልባት ዘለፋ most of the time ብዛዕባ ሰብ ኢኻ ትዛረብ፣ ብዛዕባ ሰብ። ህየሳ ብዛዕባ ስራሕ ኢኻ ትዛረብ። ኣብ ዘረፋ፣ ኣብ ክትዝልፍ ከለኻ ከምዝን ከምዝን ኢልካ ስቕ ክትብል ትኽእል ኢኻ። ኣንታ እዛን፣ ኣንታ ጠፍናቕ፣ ኣንታ ገለ ኢልካ። ኣብ ህየሳ ግን ሪፖርት ይኮንካ ንጽሕፍ። ነቲ ስራሕ ብኹሉ ነገሩ ኢኻ ትትንትኖ። እዝን እዝን ብልጫ ኣሎ ወይ እዝን እዝን ጉድለት ኣሎ፣ ብፍላይ ጉድለት ኣሎ ትብል ተሃሊኻ ብኸመይ ከ ክእረም ይኽእል ወይ ብኸመይ ክእረም ምኽኣለ ከተቕርብ ኣለካ። ኣበራት ጸብጺብካ ትኸይድ ትኾንካ ጸብጻብ እዩ። ምስ ህየሳ እውን ኣይራኸብን። ጸብጻብ እዩ። ህየሳ ግድን ናትካ ኣይድያ ከተምጽእ ኣለካ። እዚ ፈሪሱ ዘሎ ሰኣን ከምዚ እዩ ፈሪሱ ዘሎ፣ ብኸምዚ ክጽገን ይኽእል እዩ። ዘን ንምንታይ ኢኻ ነቲ ተዓዛባይ ናይ ምስትምቓር ዓቕሙ ክብ ንኽብል፣ እቲ ኣርቲስት ኸኣ ካብቲ ጌግኡ ተማሂሩስ ተተቐቢልዎ እቲ ርእይቶ ኸኣ ዝሓሸ ስራሕ ንኸቕርብ እዩ። ዘለፋ ግን ተስፋ ከተቑርጾ ኢልካ ጥራሕ ኢኻ። ጌግኡ ምንጋር እውን ኣየድልየካን እዩ። ስኢልካ ዳ ድኹም ኣርቲስት ኣንዳ ከምዚ ኣንዳ ከምዚ ኢልካ ጸርፍታት ትድርድረሉ። ንዕኡ ኢኻ ኸኣ ዝበዝሕ ግዜ ምስቲ ኣርቲስት ኢኻ ትዛረብ ኣብ ዘለፋ። ዕላማኻ ኸኣ ነቲ ኣርቲስት ምድኻም እዩ። ኣብ ህየሳ ምድኻም ንኣርቲስት ዝብል ፍጽም ኣይሰርሕን እዩ። ምናልባት ናይ ህየሳ ረድኢት ዘይብሉ ባዕሉ ተሳናቢዱ በቲ ህየሳ ተዳኺሙ ናቱ ናይ ምጽዋር ሽግር እዩ እምበር ናትካ ኣይኮነን። ዘለፋ ግን ብንጽርታ ምድኻም እያ። ብንጽርታ ምእራም ትብል ቃል ምስ ዘለፋ ኣይትኸይድን እያ። ህየሳ ኸኣ ዘለፋ ትብል ቃል ኣብ ውሽጢ ህየሳ የላን። ምድኻም ዕላማ ናይ ምናልባት እዛ ሕቶስ ከምዚ ውሽጠ ዘለዋ ኮይና ትስምዓኒ። ትዝልፍ ኢኻ እሞ ሕጂ እስኪ ኣነጺርካ ንገረና ዝዓይነቱ ኮይነ ወሲደያ ኣለኹ። ከምኡ ዶ ትመስለካ? ሕራይ፣ ጽቡቕ። ብኣሞይ ኣልዒልናዮ ነይርና። ኣነ ሓደ ኣይድያ ከቕርብ ከለኹ ቃላተይ ትር ይብሉ እሞ ነቲ ሰብ ከሰንብድዎ ይኽእሉ። ግን ብዛዕባ ኣይድያ ይዛረብ ዘለኹ ኣነ። እቲ መልእኽተይ ንምትሕልላፍ ወይ ሓሳባተይ ንምግላጽ ዝጥቀመሎም ዘለኹ ቃላት ይተሩ ኾኑ። ስለ ዝተረሩ ግን ተሪሮም ጥራይ ኢኻ ትብሎም እምበር ጸርፍዮም ኣይትብሎም ኢኻ ወይ ዘለፋዮም ኣይትብሎም ኢኻ። ብልስሉስ ኣገባብ ክኸውን ነይርዎ። ቅቡል እዩ ኢለ ነይረ መስለኒ። ቅቡል እዩ። ገለ ጽሑፋትካ ግን ዘለፋዮም ዝመስሉ እንተኾይኑ ቅድሚ ሕጂ እውን ከምኡ ስለ ዝመጸኒ እቶም ኣባህላታት እዮም ደሪቖም እምበር እቲ ኣብ ውሽጦም ዘሎ መልእኽቲ መኣረምታ ወይ ናይ ምስትምቓር ዓቕሚ እዩ። ዘለፋ ኣይኮነን እቲ መልእኽቲ። እቶም ቃላት ተተሪሮም ከኣ ኣብ ዝሓለፈ እዋን ኤማ ብኸምኡ ሃይስካዮም ዝተቖጥዑ ሰባት ምስኦም ዝተፈጥረ ባእስስ ክሳብ ሽዱሽተ ጋንቾ ከም ዝተሰፈኻ ኣዕሊልካና ነይርካ። ሓደ ኸኣ እተን ስፋይ ጋንቾ በይ ከም ዘለዋስ ከርእየኒ ኣለዎ ወይ ከዓ ከርእየኒ ድሌት ኣሕዲረ ኣለኹ ክብል ኣለዎ እሞ ከተርእዮ ትኽእል ዲኻ? ክንደይ ዓመት ገይሩስ ሓውየ ንኾና ክንዲ ዝብለንስ ክሲ እንዲ ክኸውን ዳ እሞ ሽዑስ ንዘረባ ኢና ኣልዒልናዮ። ኣብዚ እናሃለ እንተኢለስ ኣብኡ መን ከም ዝሃረመኒ ኸኣ ብዙሓት ሰባት ይፈልጡ እዮም። ንዑ ዝኸሶ ዘለኹ ትመስል እያ። ግድ እንተኾይኑ ግን ጽቡቕ ኣጋጣሚ ኣብ ርእሰይ ኣይኮነትን። ኣብዚ ግንባረይ ተሰሚራ ኣላ ኣናድያ በሉ። በቃ ኣናድያ ክሎዝ ኣፕ ከኣ ካሜራ ኣይትሕመቑ። ሓደ ሓደ ግዜ ከተርእይዎም። ባዕላ ትረአ። ንኣብነት እዚ ኣይ ሚን ADM ኢንተርቴይንመንት ቀዳመይቲ ሕቶ ዝሓታ ኣስመራ ኣስመራ ዝብል እዩ። እዛ ካልኣይቲ ADM ኢንተርቴይንመንት ደርፊ ነቒፍካልና ወይ ከዓ ከምዚ ኢልካልና ኢሎም ዕሚም ዝብሉ ወይ ዘጉባዕብዑ ወይ ክበኣሱኻ ዝደልዩ ወይ ዝፀርፉኻ ደረፍቲ ክህለዉ ዶ? ድምፃውያን ገጠምቲ ዘይኮኑስ ደረፍቲ ዝሓትት ዘሎ እዚ። ሰላምታ ይውሕድ ትፈልጦ ማለትሲ ምስኦም ሻሂ ዝሰቲ ዝነበርካስ ሃይ ኢሎም ኻኸዱ። ባይዘወይ ዝበዝሑ I don't know ዝበዝሑ እየ ዝብል ዘለኹ ኩሎም ኣይበልኩን። ካብቶም ኣብ ጋዜጣ ዝፀሓፍኩሎም ገሊኦምሲ ብሓንሳብ ሻሂ እናሰተና እዮም እታ ጋዜጣ ትመፆም የንብብዋ። ምስኦም ኮፍ ኢለ ከለኹ ገሊኦም ፅባሕ ናቶም ክትወፅእ ምዃና ኣይፈልጡን። ብሓደ ግን ነምስ ኢና። ብኣካልሲ ፅቡቕ መሳይቲ ሻሂ እዮም ዝበዝሑ። ሕጂ እታ ሰላምታ ትውሕድ እምበር ከምዚ ናይ ካልእ ሰብ ግጥሚ እንተኾይና ወይ ከረዳእካ ይፈትን። እንተ ከምዚ እኮ ከምዚ ማለት እያ ይብለካ። ኖ ገጣማይ ኣይረዳእካን ማለት እዩ እምበር ከምኡ ከተስማዕ ኣይትኽእልን ኢኻ ከምዚ ንስኻ ትብሎ ዘለኻ። ከም ዘይተቐበልዎ ጥራሕ ደስ ከም ዘይበሎም ምልክት ትርኢ እምበር ከምዚ ናቱ ግጥሚ ዘይኮነት ግን ናቱ ደርፊ ስለ ዝኾነት ዓጫጭ ዝገበረለይ ደረፋ የለን። ካብ ደረፍትስ ደሓን ኢኻ ዘለኻ ማለት እዩ። ኤማ ኣብ ነብስኻ ክሳብ ክንደይ ትተኣማመን? ኣብ ነብስኻ ዘለካ እምነትሲ ክሳብ ክንደይ እዩ? ብልክዕ። ሙሉእ። ከመይ ሙሉእ ማለት እስኪ? ኣማኑኤል ኣብ ከምዚ ወገንሲ ከምዚ ተዝኸውን ኢለ ኣይፈልጥን እየ። ከምዛ ዘላታ እየ ዝቕበሎ። ዳመይ እውን ኣብ ከምዚ ተወሊደ ተትኸውን ወይ ኣብ ከምዚ ዓብየ ተትኸውን ትብሎ ነገር ኣለካ ዶ ኢልኒ ነይሩ ምስ ቶፖ። የብለይ። እንኳዕ ከምዛ ዘለኽዋ ኾንኩ ብኹሉ ነገር። ዝተረፈካ ዋላ ሓንቲ ነገር የለን ማለት እዩ። ባዕለይ ክምልኦ ዝኽእል ነገራት እዮም። ዝሓለፈ ግዜ ዝበደለኒ ነገራት የብለይ። ስለዚ ወላ ሓንቲ ዘጣዕስ ዘይብለይ ምሉእ ምትእማን ኣለኒ ማለት እዩ። ዲል ሃብ ኢንተርቴይንመንት፣ ሕደማን ግጥምን እንታይ ይፍልልዩ? እስኪ ኣስፋሕ ኣቢልካ ግለጸልና ዝብል ሕቶ ሓቲቱካ ኣሎ። ሕጂ ናይ ጽሑፍ ወይ ናይ ንባብ ግጥሚ ማለት እዩ እቲ ግጥሚ ንብሎ ዘለና። ሓደ ብዜምኡ ጥራሕ ትፈልጦ ኢኻ። ሓንቲ ግጥሚ ርኢኻያ ወረቐት ንደርፊ ድያ ተሰሪሓ ወይ ኣብ ጽሑፍ ኣብ ጋዜጣ ክትወጽእ ወይ ብንባብ ክትቀርብ ድያ ተሰሪሓ ትፈልጣ ኢኻ። ሞር ዜማ ኣለዎ ናይ ደርፊ ግጥሚ። ዓው ኢልካ ከተንብቦ ከለኻ ናቱ ዜማ ኣሎ፣ ኣብ ውሽጥኻ ዝስማዓካ ዜማ ኣሎ። ኩሉ ግጥሚ ዜማ ኣለዎ። ሪትም ክሳብ ዘለዎ፣ ግን ዝያዳ ዜማ ኣለዎ ናይ ደርፊ ግጥሚ። ትፈልጦ ኢኻ ኣብኡ ከለኻ፣ ከተንብቦ ከለኻ፣ ንደርፊ ተዳለወ እንተኾይኑ። ብዓቢኡ ግን ኣብቲ ዝለዓል ኩርናዕ እዩ። ፍጹም ናጽነት የብልካን። ኣብ ናይ ደርፊ ግጥሚ ሓንቲ ነገር ተልዒልካ፣ ሓንቲ ንእሽተይ ነጥቢ፣ ንዓ ጥራሕ ክትንትና ዘለካ። የማን ጸጋም ዘሎ ጨናፍር ክትማልኦም ኣይትኽእልን ኢኻ። ብዛዕታ ሱር ተኾይና ክትዛረብ ዘለካ፣ ኣብኣ ኢኻ ክትውድእ ዘለካ። ጨናፍር፣ ጉንዲ፣ ፍረ ዝበሃል ኣብ ናይ ደርፊ ግጥሚ ክንድኡ ናጽነት ኣለካ። I mean፣ ኣብ ፔትሮ ከምኡ ኣለካ። ግፍሕ ዝበለ፣ ኣብ ሓደ ዓውድስ ኣግፍሕ ኣቢልካ ክትሕዝ ትኽእል ኢኻ። ኣብ ናይ ደርፊ ግጥሚ ግን ሓንቲ እያ እታ ኩርናዕ ተልዕላ። ሞት ኣደ እንድሕር ደኣ ልዒልካሲ፣ ምናልባት ኣብ ናይ ጽሑፍ ግጥሚ ሕጂ፣ ሞት ኣቦ ይፈልጦ እየ፣ ሞት ዘመድ እፈልጦ እየ እሞ፣ ከም ናትኪ ግን ኣይኮነን ኣደይ ገለ ክትብል ትኽእል ኢኻ። ኣብ ናይ ደርፊ ግን ሞት ኣደ ተልካ ትኺድካ ዳይረክት ምስኣ ጥራሕ ኢኻ ክትዛረብ ዘለካ። ናፊቕካ ተኾንካ ብዛዕባ ናፍቖት ጥራሕ ኢኻ ክትዛረብ ዘለካ። እንታይ ናፊቕካ ክትገልጽ ትኽእል ኢኻ። ስእሊ ክትፈጥር ትኽእል ኢኻ። ካልእ የማነ ጸጋም ንኸተስፍሕ ኣይፈቕደልካን እዩ ናይ ደርፊ ግጥሚ። እዚ ሓንቲ ነጥቢ ንዓ ምትንታን እዩ። That's why ሕጂ ብዙሓት ግጥምታት እኮ ድኽመታት ዝረኣዮም እንታይ ድዩ? ነታ ንእሽተይ ዘልዓልካያ ነጥቢ ክትትንትና ኣይትኽእልን። ምትንታን ተኣብየካ እሞ ንዓ ትመስል ካልእ ስታንዛ ተቐውም። ሽዑ ካብታ ሓንቲ ደርፊ ኣርባዕተ ሓሙሽተ ኩርናዓት ይኾናልካ። ሓሙሽተ ደርፊ ከተውፅእ ትኽእል። ክትትንትና እንተ ዘይክኢልካ ነታ ኣዝማች፣ ካልኣይቲ ኣዝማች ኣብ ትሕቲኣ ትገብረላ። ሳልሰይቲ ዘምጻእካያ እሳ ኸኣ ልክዕ ከም ኣዝማች ርእሳ ዝኸኣለት ትኸውን። እቲ ናይ ምትንታን ሽግር ስለ ዘሎ እዩ። ክትትንተን እንተኾይና ግን፣ ክትትንተን እንተኽኢላ፣ ሓንቲ ነጥቢ ተልዒልካ ወዲእኻ ኢኻ ናይ ደርፊ ግጥሚ። ሓንቲ ላይን እያ፣ ካሊእ ጨናፍር የብሉን። የብሉን። ንዓ ሒዝካስ ክስታይ ክትገብር ኣለካ። ኦኬ፣ እቲ ካልእ እንታይ ዝብል ዘሎ ኸኣ፣ ዲል ሃብ ኢንተርቴይንመንት። ናይ ደርፊ ግጥሚ ፍልስፍናውን ምህዞኣውን እንተኾነ ዶ ይሓይሽ ዋላ ምስ ፍጻሜታት ዝኸይድ? ኣበሃህልኡ ሲ ከም ዝርድኣኒ ንኣይ ናይ ሓሳባት ግጥሚ ክህሉ ኣለዎ። ናይ ደርፊ ግጥሚ ሲ ፍጻሜታት ዘይኮነስ ሓሳባት ዶ ክኸውን ኣይምሓሸን? ወይ ክኸውን ኣለዎ ዶ ዓይነት ሕቶ? ናይ ደርፊ ግጥሚ ሕጂ ብባህሪኡ፣ ብዝኾነ ቋንቋ ማለት እዩ፣ ፍኹስ ዝበለ እዩ። ፍኹስ ዝበለ እዩ። ኣብታ መጀመርታ ሰሚዕካያ እታ ደርፊ ክርዳእካ ክኽእል ኣለዎ። ሞር ትፈላሰፈሉ ክሳይ ኣይኮነን። ዝበዝሐ እውን ኣብ ፍጻመታት እዩ ዘተኩር። ግን ብፍጻመታት ጌርካ ኣይድያ ክግለጹ ይኽእሉ እዮም። ናይ ኣብርሃ ኣፈወርቂ ኣላ እንዶ፣ ከዋኽብቲ ቀትሪ ምስ ማዕረገን፣ ብርሃን ከዊሉኒ ከይርእየን፣ ክትመጽእ ኮኸበይ ክጽበያ፣ ማሕታኣ ጠሚተ ከለልያ። ንሓንቲ ኣፍቃሪት እዩ እኮ ዝጽበ ዘሎ። ሲምፕል ናይ ፍቕሪ ዛንታ እዩ። ኣብኡ ግን እንታይ ይብል ኣሎ? ብርሃን ከዊሉኒ ንኸይርእየን። ብርሃንሲ ንዝተኸወለካ ነገር እዩ ከም ትሪኦ ዝገብረካ። ኣብኡ ግን እቲ ፓራዶክስ ኣብ ናይ ኣብርሃም ዘላ ግን ነታ ኮኸቡ ከይሪኣስ ብርሃን ከዊልዎ። ሳይንቲፊካሊ ተመጺኻስ ከዋኽብቲ ቀትሪ ኣለዉ ብሰማይ። ብርሃን ጸሓይ ከም ዘይንሪኦም ገይርና ዘሎ። ንሱ ኸኣ ኮኸብ ኢሉ ስለ ዝወከላ ነታ ኣፍቃሪቱ ብርሃን ከዊሉኒ ንኸይርእየን እዩ ዝብላ። ሕጂ በቲ ፍጻመታት ጌርካ ኣይድያ ክተምጽእ ትኽእል ኢኻ። ብበዝሒ እውን ኣብርሃም እዩ ከምዚ ዝጥቀመሉ። ግን ሲምፕል እዩ ናይ ደርፊ ግጥሚ፣ ዋላ ኣብቲ ኣቃውምኡ ፍኹስ ዝበለ እዩ። ሕጂ ኣብቲ ኣብ ፍጻመታት እውን ዘተኩር ናይ ሓሳባት ግጥሚ ብቕልል ዝበለ ኣበሃህላታት ጌርካ ክትገልጾ ብጣዕሚ ጽቡቕ ነይሩ። ኣለውና እውን እኮ ናይ ሓሳባት ግጥሚ። ሞር ግን ተፈላሳፊ ኣይኮነን ናይ ደርፊ ግጥሚ። ወይ ክፈላሰፍ ተኾይኑ በቲ ኩሉ ሰብ ዝፈልጦ ኩርናዕ ገይሩ መጽእ፣ ምሽ ብፍቕሪ፣ ብናፍቖት፣ ብሓዘን፣ ብመርዓ ገይሩ ኣብ ውሽጡ ኣእትዩ ሽዑ እቲ ፊሎዞፊክ ኣይድያ ዘቕርብ እምበር ውሽጢ ኣእትዩ ሙሉእ ሙሉእ ሓሳባዊ ጥራሕ ዝውትር ኣይኮነን ኣብ ናይ ደርፊ ግጥሚ። ሕራይ ኤማ፣ ካልእ ሕቶ፣ ዝበዝሐ ክፋል ሕብረተሰብና ሲ ሕደማ፣ ፍኹስ ዝበለ ሕደማ ጥራይ ክርዳእ ወይ ከስተማቕር ኣብ ዝኽእለሉ ደረጃ እዩ ዘሎ። ወሃቢ ርእይቶ፣ ናይ ወሃቢ ርእይቶ እምነት እዩ እዚ። ስለዚ ኸኣ ገጠምቲ ክትሓቶም ከለኻ ብደረጃ እቲ ሕብረተሰብ ኢና ንገጥም ወይ ከኣ ንሕድም። ፍኹስ ዝበለ ግጥሚ ስለ ዝርዳእሲ ነፍኩሰሉ እዮም ዝብሉ ዘለዉ እሞ ከመይ ኣረኣእያኻ ኣብዚ? ሕደማ ብባህሪኡ ፍኹስ ዝበለ እዩ። ከም ስታይል ቅልል ዝበሉ ኣበሃህላታት ኢኻ ትጥቀም። ረዚን መልእኽቲ ክኸውን ይኽእል እምበር ፎኪስ እዩ እቲ ኣበሃህላታት። ፎኪስ ኣበሃህላ ማለት ብምሉእ ናይ ባርያ ግጥምታት ረኣዮ። ብምሉእ ኣዝዩ ተራ እዩ እቲ ኣበሃህላ። ብኦም ገይሩ እዩ ረዚን እቲ መልእኽቲ ወይ ረዚን ኩርናዕ ዘልዕለልካ። ኣብ ዝኾነ ተራ ዕለት ንጥቀመሎም ኣበሃህላታት ዘበን እንተሪኢኻያ ሕጅስ፣ ንሓዋሩ ስደት ክሳብ ዘየቋረፀ ንሓዋሩ ክስማዕ ትኽእል ደርፊ እያ። ዘበን በዲልካኒ። እቶም ኣብኡ ዘለዉ ኣበሃህላታት ግን ተራ ኣበሃህላታት እዮም። ሕጂ ፈኺሱ ማለት ተራ ኣበሃህላ ማለት ኣይኮነን። ኣብዚ መመኽነይታ ይጥቀሙሉ ከይህልዉ። ፎኪስ ኣበሃህላ ኮይኑ ሒዝካ ዳይቭ ክገብር ዝኽእል፣ ክንቆስ ዝኽእል፣ እቲ ክሳብ እቲ ውሽጢ ውቅያኖስ ኣትዩ መሬቱን ትሕዝቱን ከርእየካ ዝኽእል ኣሎ። ፎኪስ ኣበሃህላ ኮይኑ ጸምበለል ኢሉ ዝተርፍ ከ ኣሎ፣ ክኣቱ ዘይክእል። ሕጂ እቲ ሓሳባት ፈኺሱ፣ እቲ ኣበሃህላ ተራ ኣበሃህላ ኮይኑ ክንብል ከለና፣ እታ ልክዕ ቃል ኣብቲ ልክዕ ቦታኣ ትኣቱ የላን። እንታይ እሞ፣ ናይ ጥበብ ደፊኒሽን፣ ጥበብ ዘለዎን ዘይብሉን ኣዘራርባ እኮ ኣብ ዕላል እውን ይፍለጥ እዩ። ፈኺሱ፣ ሕጂ ትሕዝትኡ ፈኺሱ፣ እቲ ዘረባ፣ እታ ልክዕ ቃል ኣብ ልክዕ ቦታ ኣይኮነትን ትኣቱ ዘላ። ሲምፕል፣ ሲምፕል። ካ ብካ፣ ና ብና ክውድእ ኣለዎ ጥራሕ ኮይኑ። እምበር ካብ ናይ ባርያ ንላዕሊ ተራ ኣዘራርባ ደኣ እንታይ ኣሎ ድዩ? ከምኡ ዝረዝን ግጥሚ ኸ የለን። ሕልኽላኽ ጸሓፉ ዝበሎም እኮ የለን። ሕልኽላኽ ምጽሓፍ እኮ ይቐልል። ብተራ ኣበሃህላ ጌርካ ጽባቐ ክትፈጥር እዩ እቲ ዕዮ ዝበሃል። ሕብረተሰብ ፍኹስ ዝበለ እዩ ዝፈቱ። ኣበይ ተፈቲኑ ሕብረተሰብ መስኪናይ? መዓስ ኢኻ ፈቲንካዮ? ጥበብ ዘለዎ ኣበሃህላ ጌርካ ረዚን ሓሳባት ኪንኡ ዝኸይድ ንቕሓት ጌርካስ መዓስ ኢኻ ፈቲንካዮ? ዘይተፈተነ። ኣይነይቲ ኣዝያ ጥበብ ዘለዋ፣ ረዚን መልእኽቲ ዘለዋ፣ ንቕሓት ናይ ሓፋሽ ሓፍ ተብል ኪንኡ ከይዳሲ ከቢዳትኒ ኢሉ ዝነጸጋ ሕብረተሰብ ደርፍስ ኣይነይቲ እያ ዘላ? ኣይተፈተነ ሕብረተሰብ። ትልካ ሽርጥጥ ሽርጥጥ ተብል ሕብረተሰብ ከምኡ እዩ ዝፈቱ። ነብስኻ ከይተናእስ ክትብልስ ሕብረተሰብ ምሉእ ተናእስ። ኣይከኣልክዎን ንሳይ ዓቕመይ ዘይትብል። እዚ ድርቅና እዩ። ኣይከኣልካን፣ ኪንኡ ክትከይድ ኣይከኣልካን። ግደፎ እሞ ብዛዕባ ምግጣሞም፣ ንቕሓቶም ካበይ ተፈጢሮም እዮም እዚኦም ኪኖ ሕብረተሰብ ከይዶም? ቤናይ መዐቀኒ? ቤናይ ደረጃ ትምህርቲ? ቤናይ ፍሉይ ተመክሮ እዮም ካብ ሕብረተሰብ ንላዕሊ ተወንጭፎም? ምቁሻሽ ኣይኮነን፣ ግን ኦኬ፣ ንፉዓት ክኾኑ ይኽእሉ እዮም። ሕብረተሰብ ዘይርድኦ ቋንቋ ከጥርዩ ዝኸኣሉ እዮም፣ ኣበሃህላ ከጥርዩ ዝኸኣሉ እዮም። ክንድኡ ዓሚቖም ኣለዉ፣ ካብዚ ሕብረተሰብ ንላዕሊ ክንድኡ ተወንጭፎም ኣለዉ ማለት ድዩ? እዚ መመኽነይታ እዩ። መመኽነይታ ጥራሕ ዘይኮነ ምቁንጻብ እዩ። ኣይከኣልካን፣ ኣይከኣልካን፣ ንሳይ ዓቕማ በቃ። ሕብረተሰብ ስለ ዘይርድኦ፣ ያኸ ሕብረተሰብ ዘይርድኦ ደረጃ ጥበብ ዝወነነ ኣደነው የለን። ያኸ ጥራሕ ቁሩብ ክብ ኢልካ እንተሃሊኻ ካብቲ ሕብረተሰብ ክብ ኣብላ ኸኣ ንዕኡ። ብመሰረቱ ንስኻ ኣይኮንካን ናብቲ ዝተሓተ ገጽካ ክትከይድ ዘለካ። እቲ ኣርቲስት እዩ ክመርሖ ዘለዎ ነቲ ሕብረተሰብ እምበር ሕብረተሰብ ኣይኮነን ንኣርቲስት ክመርሖ። ከም መመኽነይታስ ሓቂ ኣይኮነትን፣ ሓደ ሓሶት እንድያ። ነብስኻ ምጥባር እያ እዚኣ። ግጥምኻ ፈኺሱ ኢለስ ዝርዳእለይ ከይስእኒ ኢለ ክብለኒ። ንዓ ሕራይ ኣምጻዮ፣ ኣነ ክርዳእልካ እየ፣ እስከ ፈትነኒ። ኣስማዓና እስከ። እንታይ ኮይኑ ደኣ እዩ እዚ ኩሉ መንእሰይ ደኣ ምርዳእ ከኣብዮ ደኣ በየናይ መዐቀኒ? ዳሕራይ ተፈተነንካ፣ ፈትኖ። እንታይ ኣንተ ወይ ብገለ ቢልናዮ ነይራ፣ ክዓቢ እንተኾይኑ ስነ ጥበብ፣ ክዓቢ እንተኾይኑ ነብስኻ ቅድም ኣትሕታ። እመን፣ እመን። ትሕትና ማለት ስኢልካ ነቲ ክእለትካ እናቐሰ ኣይኮነን። ኣብ ታሕቲ ከም ዘለኻ እመን። ታሕቲ ተበልካ ኢኻ ልዕል ትብል። ላዕሊ ላዕሊ እናጠመትካ፣ እዚ ሕብረተሰብ እዚ ክርድኣልና ኣይክእልን። ያኻ ሙዚቃ ከማን ክንድኡ ተራቒቕካ ገለ ከምኡ እንተበልካስ ኦኬ። ኣብ ግጥሚ ዳ እንታይ ኮይንና እዩ ዘይርድኣልካ ሕብረተሰብ? ኣምጻሉ፣ ኣምጻሉ ሓሳባት። ኣብቲ ይፎኩስ ዝተባህለ ግን ምስ ናይ ጽሑፍ ግጥሚ ኣነጻጺርካ ፍኹስ ዝበለ እዩ ናይ ደርፊ ግጥሚ። ፍኹስ ዝበለ ማለት ግን ፎኪስ ማለት ኣይኮነን። ንሕና ፎኪስ ኮይኑ ኢና ንዛረብ ዘለና። ፍኹስ ኢሉ ኣይኮነን። ፎኪስ፣ ፎኪስ። ማለት ሕልኽላኽ ዘይብሉ ብቐጥታ ክትርድኦ ትኽእል ክኸውን ኣሎ ኢኻ ትብል ዘለኻ ናይ ደርፊ ርዝነት ግን ተኾይኑ። ክህልዎ ኣለዎ። ከምቲ ብኣሞይ ዝበልናዮ እኮ እዩ። ክንደይ ኣሎ ኪሎ ሽጉርቲ ኣስመረተይ እዛ ኩሕለይቲ። ከምዚ ኢልካ ክትጽሕፍ ትኽእል ኢኻ። ክንደይ ኣሎ ኪሎ ሰላጣ ከጸብቐላ ታይት ምስ ቁምጣ ገለ ኢልካስ ጣብጣ እንድያ መጽያ በርበረ ብኮሚደረ ኩሕለይቲ እንደ ኢለ እያ። ሽዑስ እዚ ሕብረተሰብ ምስ ኣስቤዛ ስለ ዝውዕልሲ በስቤዛ ጌርካ ኢኻ ከተረድኦ ዲ ክብለኒ ደልዩ ማለት ከመይ ኢኻ ተቋናጽቦ ምኾነ? ኣይከኣለን፣ ኣይከኣለን በቃ። ሕራይ እማ፣ ክብሮም ገብረዝጊ፣ ንምንታይ ኢኻ ብብዝሒ ንሓደስቲ ደርፍታት ጥራይ ትህይስ? ኣብቲ ናይ ቀደም ደርፍታት ክትህይስ የብልካን ድዩ? እሱ እውን መሃሪ ስለ ዝኾነ። ሕጂ ነዘን ሓደስቲ ደርፍታት ትድንድነን ኣለኻ እዩ ዝብለካ ዘሎ። ነገራት ብመድረኽ ክትሪኦ ስለ ዘለካ። ናይ ቀደምሲ ብናይ ሎሚ መዕቀኒ ክትዕቅኖ የብልካን። ኣብ ሎሚ ኾንካ ክትጽሕፍ ከለኻስ ኣብዚ ሎሚ ግዜ ዝስርሑ ዘለዉ እቶም ናይ ቀደም ኣብ ግዜኦም እዮም ክዕቀኑ ነይርዎም ዝኾነ ነገር ስለ ንብል ኢና። ኣብ ግዜኡ ሎሚ ኾንካስ እዞም ኣብዚ ግዜኦም ኣብዚ ውሽጢ 5 ዓመት 10 ዓመት ዘለውስ ዝተፈጥረ ስቴጅ ስለ ዘየለ ክትዕቅኖም ትኽእል ኢኻ። ናይ ሜዳ ደርፊ፣ ናይ ሱሳታት ደርፊ ኣብ ሎሚ ኾንካ ክትዕቅኖ ሃጓፍ ተረኸብካ ኣለኹ እሞ ከምዚ ሃጓፍ ኣለዎ ክትብል ኣብቲ ሽዑ ግዜ እንታይ ጽልዋ ፈጢሩ? ምስቶም ሽዑ ዝነበረ መድረኻት ከ እንታይ ጻዕሪ ሓሊፍዎ? እቲ ብድሆታት ናይ ሎምን ናይ ሽዑን በቦይኑ ስለ ዝኾነ ክትትንትኖም ግን ትኽእል ኢኻ። እምበር እዞም ናይ ሎሚ ደርፍታት ሽዑ ብድሆታት እንተ ደኣ ነይሩ፣ ሎሚ ኸ ብድሆታት የለን ድዩ? እሞ በበይኑ እቲ መድረኽ። ሕጂ ናይ ሎሚ ግጥሚ እንተ ደኺማ እንታይ ብድሆ እዩ ከምኡ ከም ትኸውን ገይርዋ? ቁጠባ ድዩ ወይ ካልእ ድዩ? እዞም ብድሆታት እዚኦም ፈልጦም እየ ኣነ። ኖ፣ ኖ፣ ነዚኦም ሰጊራ ክትጽብቕ ነይርዋ ክብል እኽእል እየ። ኣብ ሱሳታት ነበረ ብድሆ ይፈልጦን እየ። ነዚ ሰጊራ ከምዚ ክትከውን ነይርዋ ክብል ኣይክእልን እየ። ኣነ ጥራሕ ዘይኮንኩስ ዝኾነ ሰብ ዝኾነ ስራሕ ብናቱ መድረኽ፣ ንኣብነት፣ 30 ዓመት ብረታዊ ቃልሲ ከም ሓደ መድረኽ ክትወስዶ ትኽእል ኢኻ። ብ30ኦም ወይ ብ20ኦም ብሓንሳብ ኣብ ሓደ መድረኽ ክትሪኦም ትኽእል ኢኻ። ገለ ዓመታት ፍላት እንድሕር ከይዱ፣ ስሙስ ተኸይዱ እቲ ዓመታት ሓድሽ ነገራት ከይተፈጥሮ 5 ዓመት ኹን 20 ዓመት ትወስዶ ትኽእል ኢኻ። 2 ዓመታት ፍልይ ዝበላ ተሃልየን ከኣ ሸዓ ዝተደርፋ ኣብተን 2 ዓመት በይነን ንሰን ከኣ ክትዕቅነን ኣለካ መምስቲ መድረኹ። ሕጂ እቲ መድረኽ ተመሳሳሊ መድረኽ ስለ ዘሎ፣ ተመሳሳሊ ትሕዝቶታት ይመጽእ ስለ ዘሎ እናበልና ኢና። ናይ ቀደም ብዙሕ ሕጂ ብዓይኒ ህየሳ ክትጥምቶስ ምናልባት ከም መወከሲ ክኸውን ዝኽእል ጽቡቕ ነገራት ስለ ዘሎ ንዑ ከነምጽኦ ጽቡቕ መስለኒ። ካልእ ሕቶ፣ ገረግር ዝበሃል ተኸታታሊ ማለት እዩ። ግጥሚ ፍሉይ ኩርናዕ ክህልዎ ከም ዘለዎ ኢኻ ትዛረብ ኩሉ ግዜ። ፍሉይ ኩርናዕ ክህልዎ እንተ ደኣ ትብላ ኣለኻ ኮይንካስ ተዘይብልካ ክትምህዝ ኣለካ ማለት ድዩ? እሞ ኸኣ ግጥሚ ክትጽሕፍ ከለኻ ኣብ ዘይትፈልጦ ነገር ምጽሓፍ ስምዒት ስለ ዘይብሉ ከመይ ክኸውን ይኽእል? ሕቶ ምናልባት ሕጂ እታ ኩርናዕ ተረዲእዋ ኣሎ ድዩ ኣይተረድኣን? ሕጂ ፍሉይ ኩርናዕ ማለት ከም ዘላቶ። ፍሉይ ኩርናዕ ማለት ፍሉይ ትሕዝቶ ገይሩ ተረዲእዋ ከይህሉ። ክትምህዝ ገለን ኮለል ዘብል የብልካን። መሊኦም ኣብ ከባቢኻ ኣለዉ መዓት ሓሳባት። ኩርናዕ ንብል ዘለና ንሕና ግን ካብቲ ልሙድ ኣጠማምታስ ውፅእ ንበል። ካብቲ ኩሉ ሰብ ዝሪኦስ ካብኡ ውፅእ ኢልና ነብል። ካብ ሲነማ ኣዝመራ ንኣደባባይ ክወስደኒ እንተኾይኑሲ፣ ክንዲ ስፍሓቱ ቅጥራን ከም ዘለዎ ገለ እንተኢሉኒ፣ እዚ ኩሉ ግዜ የብሎ እየ። ርኢኹም ዘይትፈልጥ ነገራት ኣለዉ ወይ ኣብቶም ኣግራብ ዘለዉ ሰፈር ጨራሩ ኣብኡ ይርበሹ ድዮም በተን መካይን? ኣብኡ ኮይኖም ጨቕጨቕ ዝብሉ እንታይ እዩ ዝብል? ነቲ ዘሎሲ ብፍልይ ዝበለ ነዛ ጎደናስ ካብቲ ኩሉ ሰብ ክረግፃ ዝውዕል ብፍሉይ ኩርናዕ ጠምታ ወይ ኣብ ላዕሊ ተሰቒልካ ጠምታ ወይ ጉድጓድ ፍሒርካ ብታሕቲ ኮንካ ዲኻ ክትጥምታ ከም ድላይካ። ግን ከምዚ ብዙሕ ግዜ ትፈልጦስ እዛ ገዛ ብዙሕ ግዜ ይፈልጣ እየ ኣነ። ገጣማይ ግን ብኻልእ ኩርናዕ ከምፃለይ ይኽእል እዩ። ጠሚተይ ዘይፈልጥ ነገር ኣብዚ ገዛ ኣሎ። ወላ ኣብ ቅድሚ ገዛኻሲ ድሕሪ ክንደይ ብዙሕ ኣእማን ኣሎ ኣብ ቅድሚ ገዛኻስ ከይተገደስካሉ ትሓልፍ። ኣእማን ምስ ኣድለየካ ሽዑ ተስተብህለሉ ከም ዘሎ። ኣንጻር እታ ናይ ምርኣይ ምእማን እዩ ትብል ምሻለ። ምእማን እዩ ግን ምርኣይ። ምስ ኣመንካሉ ኢኻ ትሪኦ፣ ምስ ረኣኻዮ ኣይኮንካን ክትኣምን። ሕጂ ኩልና ንሪኦ ኢና። እቲ ገጣማይ ግን ክኣምነሉ ኣለዎ። እቲ ዘየለ ነገር ሲ ዘይነስተብህለሉ ኣሎ እኮ። ሓድሽ ነገር ክፈጥር ኣይግደድን ኣሎ። ነቲ ዘሎ ግን ካብቲ ኣነ ዝሪኦስ ብፍሉይ ኩርናዕ ከምፃለይ ኣለዎ እዩ እቲ ክስታይ። እምበር ኩርናዕ ግድን ኣክቹዋሊ ወላ ሓሳባት እውን ክምህዝ እንዲ ዘሎ ይፅገም ኣሎ። ኩርናዕ ማለት ግን ፍሉይ ዘየለ ሓሳባት ወይ ፍልስፍናታት ገለ ማለት ኣይኮነን። ነዛ ዘላ ህይወት ሲ ብፍልይ ዝበለ እስከ ጠምታ። ኣብ ዓውዲ ህየሳ ንነዊሕ እዋን ዋጋ እናኸፈልካ ሰሪሕካ ኢኻ። ህዝቢ ክለምዶ ኣለዎ በሃላይ ኢኻ ኸዓ። ህዝቢ ለሚድዎ ዶ? ስነ ጥበበኛታት ኣብዚ መዳይ እዚ እንታይ ለውጢ ኣሎ? ካብ ትማሊ ክሳብ ሎሚ ሲ ከመይ ኣለዉ? ህዝቢ እኮ ካብ ቀደም ይፈትዎ እዩ። ኣንባቢ ኢንጆይ ይገብሮ እዩ ካብ ቀደም። ወላ ኣርቲስት እውን ብውሑዱ ሕጂ ኣብ ሚድያ እኮ ብዙሕ የለን። ወላ ፌስቡክ ክፅሕፍ ከለኹ ሕጂ ኣነ ካብቲ ናይ ቀደም ዝሓሸ ዘመስግኑኻ እውን ኣለዉ። ገሊኦም ሰባት ኣስተብሂልካላ ገለ ኢሎም እቲ ርድኢት ብጣዕሚ እምበር ተቐይሩ ኮይኑ ይስምዓኒ። ግን ብመጠን ከኣ እቲ ንጥፈት ናይ ህየሳ ከኣ ይጎድል ኣሎ። ብዙሕ ህየሳታት የለን ሕጂ ዋላ ኣብቲ ሶሻል ሚድያ ፀርፍታት ተዘይኮይኑስ ህየሳ ክትብሎ ትኽእል ወይ ስፍሕ ዝበለ ምስትምቓራት ውሒዱ። እቲ ተቐባልነት ደሓን እናኾነ ብዝኸደሉስ እቲ ህየሳታት ከኣ እናወሓደ ከይዱ። ሕጂ ናብ ቀደሙ እውን ክምለስ ይኽእል እዩ ማለት እዩ። ዳሕራይ ሶሻል ሚድያ ፀርፊ ምስ በዝሐ ከኣ ከምዚ ኣቐዲምካ ዝሓተትካኒ ፍልልዩ ጠፊኡ። ህየሳን ዘለፋንሲ ፍልልዩ ተሓዋዊሱ። ሓደ ሰብ ገለ የቋናፅበካ እሞ ከምዚ ኢሎም እንዲዮም እንዳነቒፎምኻ ብለካ። ኣንታ ሰብ ኣይነቐፈንን። ከምዚ ኢሉ ተፃሪፉካ በለኒ። እንታይ ኢለኒ ድዩ? ክላ ንስኻ ኸኣ ተስፋ ከተቑርፅ ጥራሕ ኢሉ ዝፅሕፈልካ ሓደ። ከምዚ ኢሉ እንዳነቒፉካ ሓደ ብሉካ። ኖ፣ ኖ። ኣነ ነቐፌታ እየ ፅሒፈ። ንሱ ምድኻም መሲልዎ፣ ክላ ንባዕልኻ ተስፋ ቆሪፅካ ተስፋ ተቑርፅ ኢኻ ኢልኒ። ንዓይ ኣየሰኒ። ተስፋ ዝቖረፅካ ሰብ ኢኻ እንተኢልንስ ኣየሰኒ ኣይኮነን። ዘሊፍኒ እዩ። ከምኡ ሕጂ፣ ከምኡ ስለ ዝፀሓፉ፣ ከምዘን ተረካብ ዘረባ ዝመስላ፣ ሽዑ ላይክ ገለ ይረኽቡ። ከምኡ እናበልካ ሕጂ ከይዱ ከም ሞያ ክኸውን ቀሪቡ ዘለፋ። ዋ፣ ናቱ ቃላት ገለ እንድዩ። ንኽስቶ ዘዋረዶ ርኢኻዮ ዶ? ንኽስቶ ዘበሎ ርኢኻዮ ዶ? በቲ ዓይነት ፀርፎምሲ ኣድናቖት ይረኽቡ። ንሓደ ኣርቲስትስ፣ ተካል ከብዳ እኮ ኢልዋ ኢልካስ፣ እሱ ዝበሎ እናሕዘነስ ትደግሞ። ንኽስቶ እኮ ከምዚ ኢልዋ ኢልካስ ተድንቖ። ሕጂ ከምኡ ኮይኑ፣ እቲ ዘለፋስ ክብሪ ክረክብ ጀሚሩ። እቲ ህየሳ ኸኣ እናሃሰሰ መጽእ። እምበር ኣብ ምልማድ ዝሓሸ ኮይኑ። ኣልሻዳይ መስፍን፣ ብዙሕ ካብ ሰማዕሲ ነቲ ናይ ቀደም ደርፍታት፣ ንሱ ናይ ቀደም ደርፍታት፣ ዕምቆት ዘለዎ፣ ግጥሚ ዘለዎ፣ ጽቡቕ ህርመት፣ ብጽቡቕ ህርመት ዝተሰርሐ ደርፍታት እዩ። ዝበዝሐ ሰማዒ ግን ነዚ ናይ ሕጂ ጉድለት ዝበዝሖ ደርፊ ክሰምዕ ደስ ይብሎ፣ ብሚልዮናት ይሰምዕዎ። እዚ እንታይ እቲ ምኽንያት? እንታይ ክትብል ትኽእል ንስኻ?